ኣብ ንኡዞባ ሓጋዝ መሰረታዊ ኣገልግሎታት ጥዕና ብምውዳድ ድሕነት ዜጋታት ንምውሓስ ሓያል ጻዕሪ ይካየድ ከም ዘሎ ሓላፊ ጨንፈር ሚኒስትሪ ጥዕና ኣብቲ ንኡዞባ ኣቶ ገብረ መስቀል ገብረ ህይወት ሓቢሩ ንኤሪና ብዝሃቦ ሓበሬታ ኣቶ ገብረ መስቀል ኣብ ንኡዞባ ሓጋዝ ድሕነት ኣደን ህፃንን ምውሓስ ከባቢያዊ ፅሬትን ምቁፅፃር ሕማም ዓሶን ምክትታል ቅድምን ድሕርን ሕርሲ ከምኡውን ምውጋድ ሃሳይ ልምድታት ካብ ዓበይቲ ንጥፈታት ምዃኑ ብምግላጽ ኣብዚ ዓመት እዚ ብዝተኻየደ ሓያል ጎስጓሳትን ኣስተምህሮታትን ምክትታል ነፍሰ ቁፅራት ብ20 ሚእታዊት ኣብ ትካላት ጥዕና ናይ ዝሓርሲ ኣዴታት ቁፅሪ ድማ ብ15 ሚእታዊት ከም ዝዓበየ ብምምልካት ክታበት ህፃናትን ብ5 ሚእታዊት ክብ ከም ዝበለ ኣነፂሩ ዝፀንሐ ኣገልግሎት ንምዕባል ዘይነበረ ንምምላእን ብዝተሰላሰለ ስራሕ ኣብዚ ዓመት እዚ ኣብ መደበር ጥዕና ግላስ ኣገልግሎት ላቦራቶሪ ከም እተኣታተወ ሽግር ጽሩይ ዝተማይ መደበር ጥዕና ዓድፋካይ ከም እተፈትሐ ነበርቲ ብዝወሰድዎ ተበግሶ ኣብ መደበር ጥዕና ሓሸሻይ ንመጸበይ ሓራሳት ዘገልግል 3 ክፍልታት ከም እተሃንጸ ብምሕባር ምምሕዳር ከተማ ሓጋዝ ንዝገበረሎም ምድግጋፋት ኣመስጊኑ ኣብ ኮማው ሆስፒታል ከተማ ሓጋዝ ተሓጋጋዚት ነርስ ወይዘሪት ነቢያት መንግስቱ ኣብ ዝሃቦ ተርእይቶ ብዝቐሰመቶ ሞያ ድሕነት ኣደን ህፃንን ንምውሓስ ብዝለዓለ ትነጥፍ ከም ዘላ ጠቒሳ በብዋኑ ዝውሃቦም ኣስተምህሮታትን ስልጠናታትን ኣብ ዕለታዊ ስርሖም ከም ዝሓገዞም ኣረዲኣ ነበርቲ ንኡዞባ ሓጋዝ ብወገኖም መንግስቲ ድሕነት ዜጋታቱ ንምውሓስ ዘካይዶ ዘሎ ጻዕሪ ብምምስካን መደበራት ጥዕና ከርመድን ሓሸሻይን ቀጽሪ ክስርሓሉ ተላብዮም ኣብ ንኡዞባ ሓጋዝ ኮማው ሆስፒታልን 5 መደበራት ጥዕናን ኣገልግሎት ይህባ ከም ዘለዋ ይፍለጥ